ሕጂ ስተ ኮይና እያ ጎርዞ ጥሽ ዘይትገብር፣ ዘይትወብእ። ንቡር ኣይኮነን። ምኽንያቱ ሰብኣይ ስለ ዘይተሳገረት እንታይ ክትገብር ጥሽ ትኣትዋ። ሰብኣይ ምስ ድንግልና ዝተኣሳሰረ እዩ። ድንግል ስለ ዝኾነት ኣይትኣትዋን እያ ጥሽ። ሰብኣይ ዝተሳገረት ብወግዒ ግን ሰምዓ ዶ ኣለኽን? መርዓ ዝኣበያ ጎርዞ እውን ኬድካ ኬድካ ኣይሰኣንን እንድዩ። ካብ 100 ሓደስ ኣይሰኣንን እዩ። እታ ዝገርዘወት ግን ዓቕሚ ኣዳም እንተኣኺላ ሓሊፋቶ ማለት እዩ። ናይ በይና ንእሽተይ ኣርባዕተ ዓንዳ ገዛ ይስርሓ ትወፅእ። ኣብኣ ኮይና ንዓኣ ዝደለየቶ ንክትወልድ ተባሂላ ሓድጊ ከይትተርፍ፣ እወ፣ ሓድጊ ከይትተርፍ ዝምርዓዋ ኣይረኸበትን እዛ ሰብ እዚኣ። እወ፣ ወይ ዓብ ሰብኣይ እንተመፂካ ወይ ከምዚ ገዚፈት ጓልካ ስኒ ዝበሃባ ዝበሃሎ። ሕጂ ጎርዝያ ኣላ ሰብ እዚኣ፣ መሳቱኣ ክሓትዋ ኣይከኣሉን፣ ኣይተመርዓወትን፣ ወይ ድኽነት ኣለዋ ወይ ገለ ነገር ይህልዋ። እዚኣ ሕጂ ተኾኒና ክትነብር ኣይትኽእልን እያ። ትሽዓተ ዓንዳ ድያ ኣርባዕተ ዓንዳ ገዛ ትስርሕ ኣላ። ካብ ዝደለየቶ ሰብ ክትወልድ።